መኔ አነ መን ንመን የዝመስል ንመን መኔ አነ ንመን የዝመስል ንመን የዝውክል ካብ ነብሰይ ሃዲመ ናበየ ዝኽብልል ዘይንሰይ መሲለ ኣሞኖም የኽዕቅል ሕልናይ ቀቲለ ሰላም ንኻልኦት ዝዕድል ጸጋመይቲ ዓይነይ ጸቒጠ ኽርኢ ዘይክእል ኣነጻጺረ ናብ ዕላማይ ተንሽን ኣሲረ ዘየትክል ዘይንሰይ ምስኮንኩ ንነብሱ ዘታልል ውሽጠይ ሓቅየኒሎ ኣብኒ ምቕባል ሕሹ ኽብለኒሎ ሕልናይ ምሳይ ይዕልል ዘይንሰይ መሲለ ንኸይከውን ሰንፈላል ላንጋ ላንጋ ኣብ ህዋ ንኸይንጥልጠል መዓስየ ንነብሰይ ዝኽሕስ ካብ ጸጋም ንየማን ዘላግስ መዓስየ ተጣዒሰ ዝምለስ ሰላም ምስ ነብሰይ ዝቋደስ ስንፍናይ ቀቢረ ዝፍውስ እፎይ ኢለ ዘስተንፍስ ልዋም ለይተይ ዝድቅስ መኔ ኣነ መን ንመን የዝመስል ንመን መዓስየ ምስ ነብሰይ ዘዕረቕ ወዲቐ ዝትንስእ ነብሰይ ዘይዋድቕ ተስፋ ሰኒቐ ጽባሕ ጸሓየይ ዘብርቕ ኣብ ውራየ ኣብ ጉዳየይ ዝዕጠቕ ምስጓኖት መኺረ እንታይ ረኺበ ጽቡቕ ተመጻዲቐ ስንኩል ስነ ዓሳብ ክሐንቅቕ ተለቓቒቡ እግሪ ምስ ተኸለዩ ትመስሓቕ ኢሉኒ ንዓይዶ ተሕመቐኒ ኣንተ ሕማቕ መንገደይ ተኣል ምስ ሰለምኩ ናብ ቤቱ ንኽኣቱ ምስ ኳሕኳሕኩ ሕልና ያድኪመ ኢደይ ምስ ሃብኩ ሕጂ ግና ሎሚ እወ ሎሚ ንነብሰይ መሲለ ሕልናይ ሓቀኛ ምዃኑ ዋለሌ ግድላት ሕይወት ክገጥም ሓደ ኢለ ደሚረ ጉዲለ ኣርቢሐ መቒለ ውሽጠይ ጥርሑ ባዶ ምስ ጸንሐ ተበራቢረ ኻብ ድቃስ ቀትሪ ነቒሐ ነብሰይ ረኺበያ ዓይንን ቅሐ ተጣሊዐ እንዴ ነብሰይ ኣግዲዐ ተረቲዐ እንዴ ንሕልና ያንብዐ እንተ ሎሚ ግን ሎሚ እወ ሎሚ ማሕላይ ጠቕዐ ደው ክብሌ ተኣማሚነ ብነብሰይ ተቢዐ መኔ ኣነ መን ንመን የዝመስል ንመን እዚ ጊዜ እወ እዚ ጊዜ እንካብ ኮነ ዘይድገም ኣነ መሲለ ኽጓዓዘ ኣብዚ ዓለም ምስ ነብሰይ ቃል ክኣቱ እየ ንኸይንጣለም እቲ ሓቂ ኸስቶም ፍሴ ዋላ ዕረይ ጣዓም ኣነ የለን ከማይ ንዓይ ዝመስል ሎምስ ይኣክል ክንደይ ጊዜ ይኽድህለል ዘይንሰይ መሲለ ክንደየናይ ከይታለ ኣይትድከሞ ኣይትሰይሙኒ ኸም ቀደም የለኹን ቅበፁኒ ኣይሰምዕኒ እምቢ ዋላ እንተ ጸዋዕኩምኒ ኣይሰምዕኒ እምቢ ጸዊዕኩምኒ ሕጅኸ እንታይልኩም ከተዐሽውኒ ይፈልጣ እምበሬት ኣመላዓስኩም ዝጃጅኹ ግና ኣይምሰልኩም ይፈልጣ እምበሬት ኣመላዓስኩም ዝጃጅኹ ግና ኣይምሰልኩም።